ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣገይን ብዙሓት መራሕቲ ናይ ኣፍሪካ ዝተሳተፍዎ ኣብ ሰንት ፔተርስበርግ ዝተኻየደ ራሽያ ኣፍሪካ ሰሚት ዝበሃል፣ ኣብኡ ካብ ዝተዘርበ ሓደ ስፔሻሊ ንቁጠባ ዘተኮረ ዛዕባ ክንርኢ ኢና። ኣብቲ ድሕሪት ክፋሉ ድማ ቭላድሚር ፑቲን መራሒ ናይ ራሽያ ንሓደ መራሒ ናይ ኣፍሪካ ፕረሲደንሻል ሄሊኮፕተር ህያብ ሂብዎ ኣሎ። ንምንታይ ሂብዎ? ስለምንታይ ዕላማ እዩ? ጽንሕ ኢልና ክንሪኦ ኢና። ቀንዲ ኣገዳሲ ግን ገለገለ መራሕቲ ናይ ኣፍሪካ ኣብ ከምዚ ዓይነት ኮንፈረንስ ክኸዱ ከለዉ ክሳብ ክንደይ ነቲ ዕድላት ክምዝምዝዎን ንረብሓ ህዝቦም ክጥቀምሉን ከም ዝፍትኑ ካብዚ ቪድዮ ክንመሃር ኢና። ጽባሕ ንግሆ መንእሰያት ዘለኹም ኣብ ዝኾነ ጽላት ንሃገርኩም ንሕብረተሰብኩም ወኪልኩም ክትከዱ ከለኹም ካብዚ ክንመሃሮ ንኽእል ብዙሕ ኣሎ። ሓደ ብሓደ ንከተሎ። ብዙሓት መራሕቲ ኣብ ዓበይቲ ነገራት ኣተኪሮም ክዛረቡ ከለዉ፣ ገሊኦም ግን እታ ቀንዲ ዕላምኦም ከመይ ገይሮም ይሃምዋ ካብዛ ቪድዮ ክንመሃር ኢና። ነፍሲ ወከፍ ኣፍሪቃዊ ድማ ኣዝዩ ኣገዳሲ ነጥቢ እዩ ኣብ ሕብረተሰቡ ንክጥቀመሉ። ላይክ ግበርዋ ፕሊስ። ኣእምሮና ከፊትና ዓቢ ትምህርቲ ኢና ንመሃር ዘለና ካብቶም ዝለዓሉ። ፍተውዎም ጽልእዎም፣ እዚኦም እዮም መራሕቲ ናይ ኣፍሪካ። ካብዚኣቶም ክትመሃር ተዘይክኢልካ፣ ካብኦም ተማሂርካ ክትዕርዮ ትኽእል ነገር ክህሉ ይኽእል እዩ። ካብዚኣቶም ክትመሃር ዘይትደሊ ተኾይንካ ግን ጽባሕ ንግሆ ንኣፍሪቃ እውን ጽቡቕ ነገር ክትገብረላ ኣይትኽእልን ኢኻ። ንሓደ ሰብ ካብ ጽቡቕን ሕማቑን ተመሃር፣ ካብኡ ዝበልጽ ነገር ንክትገብር። So መጀመርያ let's start with this very, very good speech. Recover from the challenges of COVID-19. And we saw how challenging it was for not only my country, Zambia, but Africa at large, to get access to the COVID vaccine and other supporting materials. I think Africa learned its lesson in a hard way, where much of the support from the developed economies was held back from us. Few countries like yourselves, Russia, came on board, were among the first to respond to the call. And through this challenge, my country drew lessons that we have now to come up with solutions on how እንታይ ይብል ኣሎ? ኣፍሪቃ ኣብ ዝሓለፈ 3 ዓመት ቅድሚ ሕጂ ሪኣቶ ዘይትፈልጥ ብርቱዕ ዝኾነ መሰናኽል ኣጋጢሞ። ንሱ ድማ ናይ ኮቪድ ምምጻእ ኣፍሪቃ ክሳብ ክንደይ ኣብ ቃልዕ ከም ዝወጸት፣ ነቲ ዘድሊ ሕማም ይኹን ነቲ መከላኸሊ ንምምርማሩ ዘድሊ ኩሉ ብቅዓት ሃገራት ኤውሮጳ ይኹን ምዕቡላት ሃገራት ነነብሰን ጥራየን ሓልየን። ብርግጽ ከኣ ኣብ ግዜ ሕማቕ ሰብ ንነፍሱ እዩ ዝሓሊ። ሃገራት ኣፍሪቃ ድማ ተጸጊዐን ተጎቲተን ስለ ዝኸዳ ዝነበራ ኣብ ቃልዕ ወጺእና። እቲ ዝዓበየ መልእኽትን ትምህርትን ድማ ሽዑ ኢና ተማሂርና ይብል ኣሎ። ስለዚ እቶም ሽዑ ክሕግዙና ዝፈተኑ እቶም ብትኽክል ዝሓልዩልና ምዃኖም ፈሊጥና። ሩስያ ድማ ንዓና ብዝገበረቶ፣ ሚኒስተር ናይ ዛምቢያ እዩ እዚ፣ ኣዝዩ ጽቡቕ ዝኾነ ዘረባ ክዛረብ እዩ። እዚ ሕጂ ምስጋና እዩ፣ ኣብቲ ቁጠባ ክኣቱ ከሎ ክንሰምዖ ኢና። How we support ourselves, we support our growing economy in an event that new challenges of this kind can come up. And to achieve this, we need to see who are our friends that can support us in this agenda. Setting up pharmaceuticals and other facilities that will help us be sustainable and resilient to such challenges in years ahead. My president has always said that we do not need to reinvent the wheel. We need to engage close associates and partners who already have attained what we want to achieve to support us in this agenda. And definitely Listen to this one. እንታይ ይብል ኣሎ? መን እዩ ፈታዊና መን እዩ ጸላኢና? እቲ ዝሓለፈ መድረኽ ብፍላይ ኣብዚ ሓፂር ዓመታት ዝተኻየደ ድሕሪ ኮቪድ ብዙሕ ምሂርና ኣሎ። ኣብ ሕክምና ይኹን ኣብ መግቢ ኣብ ካልእ ንነብስና ክሳብ ክንደይ ብዛዕባ ሓሳብ ብዛዕባ ሃገርና ክንሓሊ ከም ዘለና፣ ተጸጊዕና ክንከይድ ከም ዘይንኽእል። ወሲኹ ድማ እንታይ ኢሉ? መራሒ ናይ ሃገረይ እንታይ ይብል ኢሉ? We don't have to invent the wheel. ነቲ ተፈጢሩ ዘሎ ሓደሽቲ ተፈጢሩ ዘሎ ኣብ ዓለም ከም ብሓድሽ ክንፈጥሮ ግዴታ የብልናን። እንታይ ደኣ ኣበይ ኣለዉ እዞም ተፈጢሮም ዘለዉ? ከመይ ጌርና ብዘረብሕ መንገዲ ወሲድና ክንጥቀመሎም ንኽእል? መኪና ተሰሪሓ እያ፣ ሓድሽ መኪና ምስራሕ ኣየድልየካን እዩ። ነቲ ዘሎ ቴክኖሎጂ ተጠቂምካ ምናልባት ከተተዓራርዮ ትኽእል። ሓደሽቲ ዘይተሰርሑ ክሰርሕ ትኽእል እወ፣ ግን መሰረታዊ መንገዲ ምዕባለ ድሮ ብዙሓት ሃገራት ገይሮም እዮም። ንዓኻ ዘዋፅኣካን ምሳኻ ተሻሪኹ ክሕግዘካ ዝኽእልን ምልላይ ዘገድስ ይብል እናበለ ይዛረብ ኣሎ። Very powerful. Definitely in the manufacturing, value addition and industrial sector, we have seen that your country has really attained the state where we want to go. And talking about what are the priority sectors that we want to do, you just talked about the youthful population of Africa, which will be in excess of 2.5 billion in the next few years, 2.5 years, 20, 25 years. To provide food for this population, to provide jobs and many other facilities for this job, for this population, it brings us to the question that he just responded on Africa giving value. እንታይ ይብላ ኣሎ? ንሕና ከም ሃገር ንዓና ከርብሓና ዝኽእል ሃገርኩም ተኸቲላቶ ዘላ፣ ነብሳ ኣብ ምኽኣል ከይዳቶ ዘላ፣ ነዚ ቀዲሕና ክንጥቀመሉ ኢና ንፍትን። ምኽንያቱ ኣፍሪቃ ብደረጃ ኣፍሪቃ ክንሓስብ ከለና ህዝቢ ናይ ኣፍሪቃ ድራማቲካሊ ክውስኽ እዩ ብቁፅሪ ኣብ ዝመፅእ 20፣ 25 ዓመት። ነዚ ከምዚ ዓይነት ህዝቢ ከመይ ጌርና ክንኣልዮን ክንሕግዞን ክንጠቕሞን ንኽእል፣ ነብሱ ንኽጥቀም እቲ መንእሰይ ኣብ መንእሰይ ዘተኮረ ህዝቢ ድማ እዩ፣ ብመንእሰይ ዝተማእኸለ ህዝቢ እዩ። ነዚ ከመይ ጌርካ ዕድላት ትፈጥረሉ እዩ ዝብል ዘሎ። Addition to our minerals. My country, we boast in hosting critical minerals that the world is looking for: copper, gold, uranium, nickel, lithium, among many others. And we have perpetuated sending it out as raw materials. Not that we wish to compete with any other country, because we cannot. We are a small country, a third world. But we are looking for friends and እንታይ ይብል ኣሎ? ሃገረይ ዛምቢያ ገለ ካብቲ ኣብ ኢንዱስትሪ ኣብዚ ግዜ እዚ ኣዝዮም ተደለይቲ ማዕድና ዘለዋ ሃገር እያ። ንሱ ድማ ከም ኮቦልት፣ ኒከል፣ ዩራኒየም ካልኦትን ኣዝዮም ኣገደሲ ንኢንዱስትሪ፣ ንኤሌክትሪፊኬሽን፣ ንካልእ ኒውክለር ኤነርጂ ዘድልዩ ጸጋታት ዘለና ሃገር ኢና። ብኸመይ ክንሻረኽ ንኽእል ይብል ኣሎ። And partners who can come on board and help us give value addition to these raw materials. Because we strongly believe that when we give value addition, we will create industries which will retain jobs and create value and improve livelihoods for our people. It is the more reason why a place like where we are today ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክህበኩም እየ። ቁፅሪ 1፣ ኤውሮጳ ይኹን ኣሜሪካ ካልኦት እውን ዜግነት ናቶም ወይ ከዓ ወረቓቕቲ ናቶም ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ ንዑ ንኽንሕዝ ኩሉ ዝከኣለና ክንገብር ኣለና፣ ክንጓየ ድማ ኣለና። ቁፅሪ 2፣ ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት፣ ናይ ስቶክ ማርኬት፣ ናይ ክሪፕቶ፣ ናይ ካልእ ብሕስር ዝበለ ብቕልል ዝበለ ኣብ ካልእ ክንረኽቦ ዘይንኽእል ዕድል ኣለና። ስለዚ ፈሊጥና ተማሂርና ክንጥቀመሉ ክንጎይ ኣለና። ቁፅሪ 3 ድማ እዚአን ሃገራት ኣዝዩ ብሉፅ ናይ ትምህርቲ ዕድላት ኣለወን። ወረቐት ስለ ዘለና ነቲ ትምህርታዊ ዕድላት ክንጥቀመሉ ንፈትን፣ እንተዘየለ ድማ ብዓይኒ ኢንተርነት ጌርና ዘድልየና ፍልጠት ሒዝና ንመጻኢ ድልዋት ክንከውን ኣለና። ነዚ ክሕግዝ ዝኽእል ፕሮግራማት ኣለና፣ ኣቲኹም ተጠቐሙሉ ይብለኩም። Thank you very much. Very critical to our business engagement, to our trade portfolio. So እንታይ ንደሊ ኣለና? ጸጋታትና ፈሊጥናዮ ኣለና። ንሕና ንደሊ ዘለና ግን ቫልዩ ኣዲሽን፣ እቲ ዘሎ ጸጋ ባህርያዊ ጸጋ ከም ዘለዎ ጸጋ ክንሸጦ ዘይኮናሲ ነቲ ዘሎ ፕሮሰስ ጌርና ገለ ስቴጅ ኣብፂሕና፣ ምናልባት ዝለዓለ ስቴጅ ዘይኮነ ግን ቫልዩ ናቱ ነገራት ማዕድን ኮይኑ ክወፅእ ከሎ ክሸጥ ከለካ ኣዝዩ ሕሱር እዩ። ፕሬዚደንት ናይ ዩጋንዳ ሙሴቪኒ ብሰፊሕ ተዛሪብሉ ዝነበረ ኣብ ቡንን ኣብ ካልእን። እዚ ድማ ነቲ ዘለና ጸጋታት ኢንዱስትሪ ብምእትትታው ማኒፋክቸሪንግ ዝበሃል ኮንሰፕት ወይ ከዓ ናይ ምፍራይን ናይ ኢንዱስትሪን ጌርና ቫልዩ ኣድ ጌርና ኣክንዲ ውሑድ ገንዘብ ንረኽበሉ ዝለዓለ ቀረብ ንረኽበሉ። ስለዚ ራሻ ድማ እቲ ቴክኖሎጂ እቲ ብቅዓት ስለ ዘለኩም ነዚ ምሳና ኮላቦሬት ንክትገብሩ ኢና ንፅውዕ ብላ ኣሎ። ስፐሲፊክሊ ንራሽያውያን ኢንቨስተርስ ከመይ ገይሩ ክስሕቦም ክፍትን እዩ ጅራይዎ። እዚኣ ድማ መራሕቲ ኣፍሪካ ብዙሕ ግዜ ዘይገብርዋ እያ። ንዘለዎም ጥራይ ዝነግሩ እምበር ኣይዕድሙን እዮም። ስምዕዎ ሕጂ። And this brings me to responding to a question that you asked Nikita earlier: is Russian business safe in Africa? I'll tell you, my country has deliberately provided what we are calling industrial parks and economic zones. A lesson that we have drawn from other countries around the world on models they've used to develop themselves. These countries' investment in my country is very safe and very welcome. Deliberately, the people of Zambia have lived since time immemorial in political stability. So መጀመርያ እንታይ ብሎም ኣለዉ? ኤግዛክትሊ በታ መብዛሕትኦም ኢንቨስተራት ናይ ምዕራብ ክሓስብዎ ዝኽእሉ ነጥቢ መፂኦም ኣለዉ። ነቶም ኢንቨስተራት እዩ ዝዛረብ ዘሎ። ኣብ ኣፍሪቃ መፂኹም ንትገብርዎ ፕሮፐርቲ ወይ ቢዝነስ ወይ ካፒታል ናትኩም ሙሉእ ውሕስነት ኢና ክንበኩም፣ ዝኾነ ሰብ ከይወርሶን ከይሰርቆን። ስለዚ ዛምቢያ ንፁር ዝኾነ ሕጊ ኣለዋ። ዝኾነ ኢንቨስተር ኣፍ ልቡ ነፊሑ ክሰርሓላ ዝኽእል ዓዲ እያ ይብል ኣሎ። ስለዚ ቨሪ ፕራክቲካል ነቶም ራሻውያን ኢንቨስተርስ ንፑቲንን ነቶም ፖለቲከኛ ጥራይ ዘይኮነስ ነቶም ተራ ኢንቨስተርስ እውን ንምስሓብ እዩ ዝዛረብ ዘሎ። ብኸመይ ክሰርሕ ይኽእል ስምዕዎ ሕጂ። And peace through the country with different political power transitions. And the Zambian public has got a deliberate policy where it is the public, not just a sitting government, that goes into an agreement with any business from whichever part of the world. That's why you will not hear that the Zambian government goes on to interfere or repossess any foreign entity that is operating in our country. We offer investment protection agreements. We offer investment licenses through our ካልእ ዝበላ እውን ዝያዳ እቲ መንግስቲ ናይ ዛምቢያ ምስ ዝኾነት ሃገር ወይ ምስ ዝኾነ ኢንቨስተር ክዛረብ ከሎ መንግስቲ ጥራይ ዘይኮነስ እቲ ፓብሊክ ጀነራል እቲ ህዝቢ ብናቱ ሲስተም ኣካይዳ እቲ ውዕል ዝግበር ዘሎ ምስ መራሒ ናይ መንግስቲ ዘይኮነ ምስቲ ህዝቢ ከም ምዃኑ ኢና ንገልፅ ይብል ኣሎ። ብተወሳኺ ንሕና እንታይ ኢሉ ኣብቲ መጀመርያ ነገራት ክንፈጥሮም፣ ተፈጢሮም ዘሎ ነገራት ደጊምና ክንፈጥር ኣይኮና ንፅዕር፣ ካብ ካልኦት ዝሰርሕ ዘበለ ኮንሰፕት ቀዲሕና ክንጥቀም ፀገም የብልናን ኢሉ። ሓንቲ ካብኣተን ድማ ኢንዳስትሪያል ፓርክስ። ኢንዳስትሪያል ፓርክስ ማለት ኣዝዩ ኣገዳሲ እዩ። ሃገራት ብፍላይ እቲ ቀንዲ ኮንሰፕት ኣብ በዓል ቻይና ነቲ ቻይና ኢንዱስትሪ ንላዕሊ ጃምፕ ከም ዝገብር ዝገበሮ ፓርክስ፣ ኢንዱስትሪያል ፓርክስ እዩ። ኣብ ዱባይ እንድሕር ከድካ ኣዝዩ ብዙሕ ኢንዱስትሪያል ፓርክስ እዩ ዘለዎም። እዚ ኮንሰፕት እዚ ይሰርሕ እዩ። ነዚ ወሲደን ድማ ሃገራት ኣፍሪካ ከም በዓል ሩዋንዳ እናሃልካ ዛምቢያ ጎረቤቶም እያ፣ ኬንያ ይጥቀሙሉ እዮም። ፓርክስ ማለት ኢትዮጵያ እውን ኣለዋ to some extent። እንታይ እዩ፣ ሓደ ሰብ መፅዩ ትኽ ኢሉ ክንዲ ዓቢ ትካል ዝገብር ሓደ ንኩሉ ዘማእከለ ቦታ ትፈጥር። ኤርትራውን እቲ ኮንሰፕት ከም ዘሎ ኣብ ገለ ዶኩመንት ርእየ ነይረ። So ሰብ መፅዩ ኣብቲ ኢንዱስትሪያል ፓርክ ኩሉ እቲ ዘድልዮ መሳለጢ ኣብቲ ቦታ ትገብረሉ። እንታይ ይገብሮ ነዚ ሰብ እዚ? ብቐሊሉ ናብቲ ኩሉ መንግስትን ከለል ክብል ግዜ ካብ ዘጥፍእ ኩሉ እቲ ዘድሊ ንካምፓኒ ንክትፈጥር ኣብቲ ቦታ ሎጂስቲክስ፣ ካፒታል፣ ኩሉ ቴክኒካዊ፣ ከምኡ ድማ መንግስታዊ ኣሰራርሓ ኣብ ሓደ ቦታ ትገብሮ። ኣብቲ ፓርክ መፅዩ ሰብ ትካሉ ኣብኡ ክሃንፅ ይኽእል፣ ኣብኡ ክሰርሕ ይኽእል። ዳርጋ ኣብ ሓውሲ ደሴት ይነብር ከም ዘሎ እዩ። እዚ ድማ ንኣብነት ኣብ ዱባይ ካምፓኒ ክትገብር ተኮይንካ ኣብ ኢንዱስትሪያል ፓርክ ስለ ትገብሮ very simple እዩ ንዓኻ። ስለዚ እዚ ዓይነት ኮንሰፕት ድማ ንጥቀመሉ ኢና እናበለ ይነግር ኣሎ። ዝገልፀልኩም ዘለኹ ክንፈልጦ ስለ ዘለና እዩ። Alright. Development Agency, Zambia Development Agency, and to expedite the development of the economic zones and industrial parks, we've tried to incentivize a lot of value addition sectors in agriculture and agro-processing. I was in a meeting today with the governor of, sorry, I will not mention the name because I'm having a problem to mention the exact name. I may mention the wrong name, but it's a region. I had a meeting with him earlier today, and I was amazed when he told me that this year alone, they have recorded in excess of 50 million tons of cereal. That ምስ ሓደ መራሒ ናይ ጋቨርነር ናይ ሓደ ዞባ መራሒ ተራኺበ ነይረ። ሽሙ ክሕዞ ኣይከኣልኩን ኣለኹ። ግን እዚ ሰብ እዚ እንታይ ኢሉኒ ኢሉ፣ እቲ ናቶም እቲ ሪጅን ንሱ ዘመሓድሮ ጥራይሲ ልዕሊ 50 ሚልዮን ቶን እኽሊ ክእቱ ከም ዝኸኣለ ነጊርዎ ኣሎ። ሓደ ዞባ ጥራይ ኣዝዩ ዓቢ ዓቕሚ ናይ ኣፍራይነት ከም ዘሎ ሕጂ ካብኡ ተበጊሱ እንታይ ንኽብል እዩ ይስማዕ እዩ። Region alone. My country, for many years, has been self-sufficient with wheat and cereal production. But when we talk about grain production, we produce 2.8 to 3 million tons. That's enough for ourselves, and we share with the rest of parts of Africa. But with climate change, some wars that are within ሃገረይ ካብ ነዊሕ ዓመት ሃገርና ይብላ ኣሎ፣ ብነብሳ ብመግቢ ነብሳ ዝኸኣለት እያ። 2-3 ሚልዮን ቶን ነፍሪ ንህዝብና ዝኣክል፣ ከምኡ ድማ ነቶም ጎረባብትና ክጠቅም ዝኽእል ወይ ክነግደሉ ንኽእል ማለት እዩ። ግን ምስ ምቅይያር ናይ ዌዘር እዚ እንታይ ፀገም የጋጥሞ ከም ዘሎ፣ እቲ ዞባ ድማ ስለምንታይ ናይ መግቢ ፀገም ዘጋጥሞ ዘሎ ክዛረብ። In the region, you find that our neighboring countries are all now depending on the 2.7 or 3 million tons of grain. So it has not only become enough for the rest of Africa, neighbors that we have, but even for ourselves, which has seen an increase in price, among many other things. So it's for this cause that I think we are in the right place where we've seen if a region can produce in excess of 50 million, and my country can produce 3 million tons. So we can draw lessons from each other. Where we can not only produce enough for ourselves and the neighbors, but we can maximize productivity. In this region, you're producing 6 tons of grain per hectare, but we are producing 1 ton per hectare. So there are a lot of lessons. So እንታይ ይብል ኣሎ? ብንጹር ካብዚ ዞባ እዚ ክንመሃሮ ንኽእል ኣሎ። 50 ቶን ከፍሪ ዝኽእል፣ 50 ሚልዮን ቶን ከፍሪ ዝኽእል ዞባ፣ ንሕና ድማ 2.7 ክሳብ 3 ሚልዮን ነፍሪ እንተለና፣ ካብዚ ቦታ እዚ ክንመሃሮ ንኽእል ብዙሕ ነገር ኣሎ። ካብ 1 ሄክታር 6 ቶን ክትገብሩ ከለኹም፣ ንሕና ግን 1 ቶን። ስለዚ ብርግጽ ኣብ ሕርሻ ክንመሃሮ ንኽእል ኣሎ። እዚ ድማ ካብ ራሻ ከይድና እኽልን ገለ ንሓትት ወይ ሓገዝ ንፋትት፣ ንሕና ኣፍሪቃ ንሓድሕድና ክንነግድን ክንሕግዝን ስለ ንኽእል ይብል ኣሎ። Lessons we can draw from yourselves. But definitely, it's not just about growing the grain. It's about giving value addition to it. And definitely, investment from this country, from Russia, into my country is assured of stability and protection. And to have mutual benefit in how we increase trade between ourselves. I have come to realize as Minister of Trade, and my country has come to realize, mainly because your country has not had a large footprint in our country, we are yet to ascertain whether it is because of culture, language, and other things. But one thing I can give you with a lot of comfort, for many years, Russia has been one of the biggest countries that have educated our citizens in medicine, in engineering, economics, and many others. So we have a lot of Russia-speaking professionals in my country who ብሓፈሻ ኣብቲ ሽርክነት ክዛረብ ከለኹ ይብል ኣሎ፣ ሃገርና ምስ ራሽያ ዓቢ ታሪኻዊ ወይ ከዓ ባህላዊ ዝምድና ኣይነበራን ዝበሃል ኣዘራርባ፣ ብፍሉይ ናይ ቋንቋ ናይ ራሽያ ክእለትን ገለመለን ኣብቲ ዓድና ክህሉ ይኽእል እዩ። እንታይ ግን ኣሎ ይብል ኣሎ፣ ብዙሓት ደቂ ዓዲ ዛምቢያ ኣብ ራሽያ ከይዶም ይመሃሩ ስለ ዝነበሩ፣ ብዙሓት ፕሮፌሽናልስ ቋንቋ ናይ ራሽያን ትሬኒንግ ናይ ራሽያን ዘለዎም ኣለዉ። ስለዚ ናብ ዓድና መፂኹም ኢንቨስት ጌርኩም ክሰርሑ ከለኹም፣ ምስራሕ ጥራይ ዘይኮነካ ኣብቲ ቫልዩ ኣዲሽን ነቲ ዘሎ ፀጋታት ቫልዩ ናቱ ክውስኽ ከም ዝኽእል፣ ኣብ ዕዳጋ ክብሪ ናቱ ክውስኽ ከም ዝኽእል፣ ተደላይነት ተጠላብነት ናቱ ክውስኽ ከም ዝኽእል ጌርካ ስቴጅ 1 ስቴጅ 2 እናበልካ ከም ምዕባይ ኣብኡ ሓቢርና ንክንሰርሕ ይዕድም እዩ ዝብል ዘሎ። Again, every speech ናቱ፣ ኩሉ ዘረባ ናቱ ኢንቨስተርስን ካፒታልን ንሃገሩ ንምውሳድ እዩ። እዚ ዓይነት ማይንድሰት ድማ እዩ ምስ ዘን ምዕቡላት ሃገራት ብትዕቢት ተነፊሕካ ዘይኮነ፣ ከመይ ጌርካ ትሕት ኢልካ ነቶም ኢንቨስተርስ ኮንፊደንስ ሃልይዎም ናባኻ መፂኦም ኢንቨስት ከም ዝገብሩልካ ተእምኖም እዩ ዝፍትን ዘሎ። ነዚ ድማ ኢና ክንመሃር ደሊ። Who will give you comfort even when you set up in my country with the workforce that you have trained? And it will not be very strange to establish yourselves and grow your business portfolios. So what we are looking for is collaboration between ourselves, which is of mutual benefit. Our president, President Hichilema, has made it very clear to us, the ministers, and the country as well. We will not continue coming to your country with a begging bowl. We need to interact where we learn from yourselves for mutual benefit, where at some time we also need to stand and succeed as an independent country, owing to your theme of achieving technological sovereignty through industrial cooperation. But what has been the strongest challenge to us is access to financing and the cost of financing. It is the more reason why we take advantage and we pride in having Afreximbank as a regional financial institution. So እንታይ ይብል ኣሎ? መራሒ ናይ ሃገረይ፣ ፕሬዚደንት ናይ ዓድና ብንጹር ዝብለና እንተሎ፣ ናብ ራሻ ክንልምን ወይ ምጽወታ ደሊና ክንከይድ ከም ዘይብልና፣ እንታይ ደኣ ንሕና ምሳኻትኩም ኮኦፐሬሽን፣ ዝምድና ወይ ከዓ እንካን ሃባን ዝተማእኸለ ሓባራዊ ስራሕ ደኣ እምበር ልመና ኣይኮናን ንደሊ ዘለና። የስ፣ ሓሳባት ኣለና፣ ክንገብሮ ንኽእል ነገራት ኣሎ። ናጽነትናን ናትና ኢንዲፐንደንስን ዓቂብና ክንከይድ ንደሊ ኢና። ካባኻትኩም እንደልዮ ነገር እንተሎ፣ እቲ ዘለና ቀንዲ ሕፅረት እዩ። ናይ ካፒታል ሕፅረት ኣለና፣ ናይ ፋይናንሲንግ ሕፅረት ኣለና። ምክንያቱ ምስ ካልኦት ሃገራት ዝኾነ ዓበይቲ ቴክኖሎጂን ዓበይቲ ማሽነርን ክትደሊ ከለኻ፣ መብዛሕትአን ሃገራት ኣፍሪካ ሕፅረት ናይ ካፒታል ኣለወን። እዚ ድማ ከምቲ ዝድለ ዓቕሚ ናይ ኢኮኖሚ ስለ ዘይብለን። ስለዚ ነዚ ንምሕዋይ ምስቲ ኣፍሪኤክሲም ባንክ ዝበሃል ናይ ኣፍሪካ ሪጅናል ባንክ ወይ ከዓ ናይ ኣፍሪካን ዩኒዮን ተኣታትይዎ ዘሎ ንንግዲ ኣብ መንጎ ሃገራት ንምድቕቓስ ዝግበር ዘሎ ምስኡ እውን ንሰርሕ ኣለና እናበለ ይነግሮም ኣሎ። Very important and very powerful. Which we would also be glad you work with through supporting our different sectors that we are working on. But to summarize your question, we have four sectors that we are working on as a priority. Number one, that is health. Africa for a long time has continued to externalize resources through sending patients into other regions of the world to be treated for cancer and other facilities. Deliberately, we want to position our country as a center or a hub for health tourism. ቀዳምነት ናትና ሕጂ ድማ ኣብቲ ፖሊሲ ናትና ወይ ኣብቲ ስትራተጂ ናትና እቲ ቀዳምነት ንሪኦ ዘለና ክነግረኩም፣ ሓደ ካብኡ ጥዕና ይብል ኣሎ። መብዛሕትአን ሃገራት ኣፍሪካ ነተን ዓበይቲ ሕማማት ወይ ከዓ ሓደገኛ ሕማማት ሰባቶም ንካልኦት ሃገራት ከይዶም ከም ዝሕከሙ ብምግባር ብዙሕ ካፒታል ካብቲ ዓዲ ንደገ ከም ዝወፅእ ይገብሩ። እቲ ክእለት ድማ ተፀጋዕነት ድማ ናብ ካልእ ይኸውን። ነዚ ውፅኢና ንሕና ኣብ ዓድና ኩሉ እቲ ዘድሊ ናይ ጥዕና ቴክኖሎጂ ኣተኣታቲና ኤክስፖርት ቱሪስት ንጥዕና ሕክምና ክገብሩ ዝኽእሉ ቱሪስት፣ ሜዲካል ቱሪዝም ዝበሃል ሓደ ካብቲ ኣዝዩ ኣኽሳቢ፣ ብፍላይ ሃገራት ከም በዓል ቱርኪ፣ ታይላንድ፣ ካልኦት ሃገራት፣ ህንዲ እውን ብዓቕማ ብብዝሒ ዝጥቀማሉ ዘለዋ እያ። ክኢላታት ናይ ዶኳትር እንድሕር ኣለካ፣ ብዙሕ ምህርቲ ኣለካ፣ ሕክምናታት ብምግባር ናይ ልቢ ድዩ ናይ ገለ ድዩ ሕክምናዊ መጥባሕቲ ኣብዘን ምዕቡላት ሃገራት ኣዝዩ ክቡር ስለ ዝኾነ፣ ኣብ ቤት ትምህርታት ናቶም ዝተምሃሩ ዶኳትር፣ ንኣብነት ኣብ ኤውሮጳ ኣብ ኣሜሪካ ተማሂሮም ዘለዉ ዶኳትር ኣፍሪቃውያን ማለት እዩ፣ ኣብ ዓዶም ፋሲሊቲ ብምግባር ነቲ ጥዕናዊ ፀገም ዘለዎ ወዲ ሃገር ድዩ ወዲ ኣፍሪቃ ድዩ ወዲ ካልእ ዓለም ብሕሱር ብርትዓዊ ዋጋ ኣብ ኣፍሪቃ መፂኦም ከም ዝገብርዎ ንምግባር ኣብኡ ኣተኪርና ክንሰርሕ ኢና ይብል ኣሎ። ብሉፅ ስትራተጂ። Secondly, we want to invest heavily in agriculture and agro-processing. Third, in mineral and mineral beneficiation, smelters, concentrators, and other facilities, and to value addition, especially that the world is moving into the green economies, from fossil fuels to clean energy sectors. And we are very committed that we become a part of the lead ከምኡ እውን ኣብ ሕርሻ፣ ሕርሻና ኣዝዩ ምዕቡል ኣግሪ ቢዝነስ፣ ኣዝዩ ስልጡን ዝኾነ ቴክኖሎጂን ፕሮዳክቲቪቲ ናቱ ንምልዓል፣ ከምኡ እውን ካብ ወፃኢ ከዓ ዓለምና ኣብዚ ናይ ግሪን ኤነርጂ ወይ ከዓ ቀጠልያ ኤነርጂ ወይ ከዓ ካብ ነዳድን ካልእን ወፂኣ ብቴክኖሎጂ ብኤሌክትሪክ ገለን ትኸደሉ ሶላር ትኸደሉ ዘላ ኣብኡ ሞር ኣተኪርና ንክንዓቢ እውን መደብ ኣለና ይብል ኣሎ። Leading countries in the development of that sector. And your country has shown it that you have done it. So partnering with us, of course, getting your private sector to partner with our private sector in value addition is something that we are looking for. And lastly, which is also very important, manufacturing. Manufacturing goes also into construction of infrastructure, roads, bridges. When I was driving from my hotel to this place, I saw a number of bridges which ካልእ ድማ ፕራይቬት ሴክተር፣ እቲ ፕራይቬት ሴክተር ግለ ትካላት፣ ግላዊ ትካላት ናይ ራሽያ ምስ ግላዊ ትካላት ናይ ዛምቢያ ብዝተፈላለየ መንገዲ ንክሰርሑ ነቲ ፕራይቬት ሴክተር እዩ ዝዕድም ዘሎ። ብምቕፃል እውን ኣብ ትሕተ ቅርፂ፣ ትሕተ ቅርፂ ክበሃል ከሎ ቢንቶታት፣ ፅርግያታት፣ ካልእ እውን ህንፃ ኣብ ውሽጡ እዩ ዝኣቱ እናበለ ይዛረብ ኣሎ። ሕጂ ብዛዕባኡ ክዛረቦም ኢኻ። I crossed over. And beyond using them as a logistics hub, to me it seemed more of a tourist attraction, which was a fascinating view. Therefore, tourism, which is the last facet and important aspect, is something that I think we are working on as a country. And we would love to invite a number of Russian tourists into my country. We are home to amazing facilities that I think will amaze you. Come and visit. እንታይ ይብል ኣሎ? ካልእ ድማ ትሕተ ቅርፂ ክበሃል ከሎ ቢንቶታትን ፅርግያታትን ህንፃታትን ፍሉያት ነገራት ንቱሪስት ሰሓብቲ እዮም። ፅቡቕ ነገር ንኽርኢ ሰብ ዝኸይድ እምበር ሕማቕ ነገር ክርኢ ኣይከይድን እዩ። ተፈጥሮ እውን ክትሰርሓሉ ኣለካ። ትሕተ ቅርፂ ክህልወካ ኣሎ፣ ተፈጥሮ እውን ፅቡቕ ክዕቀብ ከሎ ሰሓብነት ኣለዎ። እዚ ኩሉ ግን ንሕና ከም ኣተኩሮ ንሪኦ። ፅቡቕ ትሕተ ቅርፂ ክትገብር ከለካ ቱሪስትስ እውን ይስሕበልካ እዩ። ናብዛ ተኪርና ድማ ዛምቢያ ብዙሕ ትሕተ ቅርፂ ከምኡ እውን ተፈጥሮኣዊ ሃብቲ ዘለዋ እያ። ናይ ራሻ ቱሪስትስ መፂኹም ረኣይዎን ኢንጆይ ግበርዎ እናበለ ይዕድሞም ኣሎ። ስለዚ ኩሉ ዓይነት ሴክተርስ ከምኡ እውን ቱሪስትስ ካብ ራሻ ናብ ዓዱ ንክመፁ እዩ ዝዕድም ዘሎ። ኣብ ከምዚ ዓይነት ኮንፈረንስ ድማ ነፍሲ ወከፍ መራሒ ንሃገሩ ወኪሉ ስለ ዝኸይድ ዘሎ ብደረጃ ኣፍሪካ ክትሓስብ ትኽእል ኢኻ። ግን ነቶም ሰባት ገለ ኣክሽን ናብ ዓድኻ ክመፀሉ ዝኽእል ዕድላት ክትፈጥር ግን ኣለካ። ነዚ ድማ ክንመሃሮ ኣለና ኣብ ኩሉ መድረኽ። The amazing Victoria Falls, the amazing wildlife that we have. I invited your governor, it must be, sorry, I will say this word, I hope I'll say it right. Is it Rostov region? I hope that's it. Oh yes, I had a meeting with him, so I invited him for a hunting expedition when he's ready to come and do it. So we want to invest heavily in the tourist sector, where we set up convention facilities of So ከም ንሪኦ ዘለና ኣዝዩ ስልጡን ዝኾነ ኣገዳሲ ጥበብ ዝመልኦ ዘረባ ኢና ክንሰምዕ ጸኒሕና። ሕጂ ፑቲን ኣብዚ ለንቀነ ኣዛራቢት ኮይና ዘላ ወይ ከዓ ብዙሕ ኣቓልቦ ረኺባ ዘላ ንሓደ መራሒ ሃገር ዝሃቦ ህያብ ክንርኢ ኢና። Let's go. Charm offensive on African leaders attending the 2023 Russia-Africa summit. Russian President Vladimir Putin on Thursday gifted Zimbabwe with a presidential helicopter. Let's dive into the details and find out more about this generous gift and its significance. In a move to strengthen ፑቲን ኣብዚ ለንቀነ ኣብ ራሽያ ኣፍሪካ ሰሚት ንሽዱሽተ ሃገራት ናይ እኽሊ ሓገዝ ክገብር ምዃኑ ካልእ ነገራት እውን መብጽዓ ኣብ ዝገበረሉ ንፕሬዚደንት ናይ ዚምባብዌ ንፕሬዚደንታዊ ኣገልግሎት እትውዕል ሄሊኮፕተር ሂብዎ ኣሎ ከም ሓገዝ። ስለምንታይ እዩ እዚ ከምኡ ኮይኑ? እንታይ እዩ ዚምባብዌ እንታይ ስለ ዘለዋ እዩ ከምዚ ክትከውን ክኢላ? እስከ ንስማዕ። Diplomatic relations with Zimbabwe, Russian President Vladimir Putin presented a helicopter as a gift to Zimbabwe's President Emmerson Mnangagwa. The announcement was made during the Russia-Africa summit in St. Petersburg, where several African leaders were in attendance. Along with the helicopter, Russia also pledged to provide free grain to Zimbabwe and five other African countries, aimed at assisting them with food security. Zimbabwe So ኣብቲ ኣኼባ እዮም ነዚ ሓበሬታ ክህቡ ክኢሎም። ንፕሬዚደንት ናይ ዚምባብዌ ከምኡ ናይ ሄሊኮፕተር ጥራይ ዘይኮነስ ነቲ ህዝቢ ድማ ናይ እኽሊ ሓገዝ ክገብሩ ምዃኑ ከም ምስ ኤርትራ ሓዊሶም ማለት እዩ። ሕጂ እንታይ ዓይነት ፀገም ስለ ዘለዎም ዚምባብዌ እስከ ንስማዕ። Zimbabwe's information ministry confirmed that Putin had gifted Mnangagwa a presidential helicopter. This gesture has been taken to highlight the strengthening ties between Russia and Zimbabwe, as both countries are under Western sanctions. Needless to say, President Mnangagwa expressed the importance of cooperation between countries with Western sanctions. He emphasized that collaborations with friendly countries like Russia are essential for their survival and development. In addition, So ዚምባብዌ ኣብ ትኽተሎ ዝነበረት ፖሊሲ ኣብ ዝሓለፈ እዋን ኣብ ትሕቲ ብርቱዕ ቁጠባዊ እገዳታት እትርከብ ሃገር እያ። ምስ ራሽያ ድማ ሓደ ዘራኽባ ነጥቢ እንተሎ ንሳ ከም ራሽያ ሓደ ካብቲ ዝዓበየ እገዳታት ናይ ምዕራባዊ ዓለም ወሪድዋ ዘሎ ሃገር እያ። ስለዚ እንታይ ይብል ነይሩ እቲ ፕሬዚደንት ናይ ዚምባብዌ? እተን ኣብ እገዳ ናይ ምዕራባዊ ዓለም ዘለዋ ሃገራት ብጥብቂ ክሰርሓሉ ዝኽእላ መንገዲ ክፍጠር ክኽእል ኣለዎ ይብል ኣሎ። ስለዚ ሓደ ሓደ ግዜ ዋላ ኣንጻር ሓደ ምዕራባዊ ዓለም ጠጠው ክትብል ተኾይንካ እውን መሻርኽቲ የድልዩኻ ኣብኡ። ስለዚ እዚ እዩ ድማ ወይ መጀመርያ ምስኣቶም ኣይትቀናቐን፣ ምስ ምዕራባውያን ዓለም ኣይትቀናቐን ወይ ከዓ ኣብ ጎንፂ ኣይትቶ። ኣብ መብዛሕትኡ ግዜ ግን ከይፈተኻ እውን ክእትውኻ ስለ ዝኽእሉ ንሳቶም ከምኡ ክእትውኻ እንተኾይኖም መሻርኽቲ ክትሕዝ ክትክእል ኣለካ። እንተዘየለ ክትጓሓፍ ምዃንካ ፍሉጥ እዩ። ምኽንያቱ ንሳቶም ዘለዎም ኔትወርክን ዕብለላን ፅልዋን ኣዝዩ ሓያል እዩ። መንቀራቕሮ ከም ዘይብልካ ገይሮም ከልምሱኻ ይኽእሉ እዮም። ናይ ብዙሓት ሃገራት ኣንፃር ኣሜሪካ ዝኾነ ይኹን ተበግሶ ክወስዳ ከለዋ ቁጠባ ናተን ከቢድ ዝኾነ ዕንወት ከም ዝወርዶ እየን ዝገብራ። ምናልባት ንዝመፅእ ዓመታት እዚ ነገር እዚ ብድሆ ይረክብ ይኸውን። ምትንሳእ ናይ ቻይና፣ ምትንሳእ ናይ ራሽያ፣ ከምኡ እውን ናይ ብራዚል፣ ናይ ላቲን ኣሜሪካ፣ እዚ ብሪክስ ዝበሃል ኦርጋናይዜሽን እውን ይትንስእ ከም ዘሎ፣ ከምኡ እውን እዘን ሃገራት ዓረብ፣ ስዑድያ ይኹን ኢማራት፣ ካብቲ ናይ ኣሜሪካ ወፂአን ኣብ ካልእ ሽርክነታት ኣብ ዘናድያሉ ዘለዋ፣ ስዑድያ ምስ ኢራን ዝገብርዎ ዘለዋ ዝምድና፣ ልዕሊ ኩሉ ድማ ኣፍሪቃዊ ሕብረት፣ ኣፍሪቃውያን መራሕቲ ብዛዕባ ኣፍሪቃ ክሓስብሉ፣ ናይ ኣፍሪቃ ስትራተጂ፣ ናይ ኣፍሪቃ ንግዲ ኣብ ምዕባይ ዝጓየሉ ዘለዉ፣ እዚ ነቲ ኣንጻር ኣሜሪካ ወይ ኣብ ምዕራባዊ ዓለም ዝኾነ መርገጺ ንረብሓ ህዝብኻ ክትገብር ከለኻ፣ ንዕኡ ነቲ ክገጥመካ ዝኽእል ብድሆታት ተጻዊርካ ንምኻድ ድዩ ካልእ ኣልተርናቲቭ ወይ ከዓ ካልኦት ኣማራጺ መንገድታት ንኽትረክብ፣ መንገዲ ንምህንዳስ ወይ ከዓ ንኽትነብር ክሕግዝ ዝኽእል ምርጫ ክህሉ ይኽእል እዩ። ስለዚ ጭራ ነብሪ ኣይትሓዝ፣ እንተሒዝካ ድማ ኣይትፈኑ እዩ። እንታይ ማለት እዩ? መጀመርያ ምስዘን ዓበይቲ ሃገራት ብቁጠባ ንዓኻ ታሕቲ ከውድቓኻ ዝኽእላ፣ ንነብሰን ግን ቅንጣብ ጸገም ክመጽን ዘይክእል፣ ተሓታትነት እውን ዘይብሉ ዓለም፣ ኦኬ፣ ንነብረሉ ዘለና ዓለም ብትኽክል ከምኡ እዩ። ኣሜሪካ ሃገር ምልእቲ ዕንያ፣ ዝኾነ ይኹን መራሒ ዝሕተት ነገር የለን። ዝኾነ ይኹን ዝመጾም ጸገም የለን። ኣብ ሓንቲ ሃገር ዘይኮነስ ብዙሓት ሃገራት ኣብ ታሪኽ ኣብ ብዙሓት ሃገራት ንሪኦ ዘለና እዩ። ስለዚ ክንድዚ ዓይነት ዕንወት ኣምጺኻ ዝኾነ ጸገም ዘይመጸካ እንተኾይኑ ክትጥንቀቕ ኣለካ። ምኽንያቱ ንስኻ ዓኒኻ ስታቲስቲክ ኢኻ ክትከውን፣ ከም ካልኦት ሃገራት ቁጽሪ ኢኻ ክትከውን። ኢራቅ፣ ኢራን፣ ሱርያ ገለ ንብል ኣለና። እዚአን ሃገራት እዚኣተን ጽቡቕ ዝኾነ ኢኮኖሚ ዝነበረን እዮም። ግን ኣብ ገለ ፖይንት ኣንጻር እዞም ምዕራባዊ ዓለም ተሪር ዝኾነ ድርዒ ወይ ከዓ ኦርጋናይዜሽን ከይሃለዎም ኣንጻሮም ክዛረቡን ክኸዱ ምስ ጀመሩ፣ እዚ ሎሚ ኮይነንኦ ዘለዋ ኩነታት ከጋጥም ክኢሉ። ስለዚ ዚምባብወ እውን እቲ ቀንዲ መበገሲ ሕርሻታት ነይርዎም። እቶም ጸዓዱ ገዛእቲ ዝነበሩ ድማ ሰፊሕ ናይ ሕርሻ ቦታታት ዝውንንዎ ሰብ እዮም ነይሮም። ሙጋቤ ቅድሚ ካብ ስልጣን ምውራዱ ነቲ መሬት ወሲዱ፣ መሬት ንዋናታቱ የክበ ኢሉ ንዋናታቱ ሂብዎ። ነቶም ጸለምቲ እሳቶም እዮም ዋናታቱ ኢሉ። በዚ ዝተላዕለ ብሪጣንያን ካልኦት ሃገራትን እገዳ ኣብ ርእሲ እገዳ፣ እገዳ ኣብ ርእሲ እገዳ፣ እታ ሃገር ክሳብ ሕጂ ናብ ርጉእነት ክትምለስ ኣይከኣለትን። ከም ንዝክሮ ባጤራ ናይ ዚምባብዌ ሓደ ካብቲ ኣብ ዓለም ሃይፐር ኢንፍሌሽን ወይ ዝለዓለ ደረጃ ዝቕባበ ዘጋጠሞ እዩ ነይሩ። እቲ ቁጠባ ድማ ኣብ ኣዝዩ ሕማቕ ደረጃ ወዲቑ። ሓደ ካብቲ ጸገማቱ ድማ እዚ ፕሬዚደንት ሕጂ ምናልባት ንኽንቀሳቐስ እውን ሄሊኮፕተር ዘይነበሮ ክኸውን ይኽእል እዩ። ስለዚ ከምዚ ዓይነት ህያብ ነቲ ስራሕ ናይቲ ፕሬዚደንት ከሳልጥ ዝኽእል ብግሉ ዘይኮነ ነቲ ፕሬሲደንሻል ነቲ ስራሕ ናቱ ከም ፕሬዚደንት ኮይኑ ኣብ ዘገልግለሉ ስለ ዝህቦ ዘሎ እቲ ህያብ ዓብዪ ኣበርክቶ ክህልዎ ይኽእል እዩ። ምኽንያቱ ካፒታል ንሄሊኮፕተር ንክትገዝእ ኣዋህሊሎም ንሄሊኮፕተር ክኸፍልዎ ዝኽእሉ ዝነበሩ ገንዘብ ሕጂ ኣብ ካልእ ደረጃ ኣብ ካልእ ጽላት ኢንቨስት ብምግባር ብፍላይ ድማ እቲ ናይ እኽሊ ሓገዝ እንድሕር መፅዩ ከም በዓል ዚምባብዌ ኣብቲ ትሮፒካል ቅናት ምድሪ ናይ ዓለም ዝርከበ ርጉእነት ዝረኽባ ነይረን ብቁጠባ ነብሰን ክኽእላ ምኽኣላ። ግን ኣገይን ን30ታት ዓመታት ሮበርት ሙጋቤ ብዘረባ እምበር ብትኽክል ዘድሊ ለውጢ ዘድሊ ቁጠባዊ ዕቤት ክገብረላ ስለ ዘይከኣለ ስቲል ኣብ ኣደዳ ድኽነትን ገለ ካብቲ ቀዳሞት ገለ ካብቶም ቅድሚት ናፅነትን ዝረኸባ ክንሳ ቅድሚት ኣይኮን ደንጉ ኢላ ረኺባ ግን ንነዊሕ ዓመታት ብሓደ መራሒ ተመሪሓ ከምቲ ዝድለ ኣይሰጎመትን። ክሳብ ሕጂ ድማ ኣብቲ ዝተሓተ ደረጃ ቁጠባዊ ዕቤትን ቁጠባዊ ዝተሓተ ደረጃ ቁጠባ ዘለዋ ሃገር ኮይና ኣላ። ስለዚ ብዙሕ መራሕቲ ዝተዛረብዎ ብዙሕ ነገር ዝተገበረ ነገራት ኣሎ ኣብዚ እዋን እዚ። ንዕኡ እናሰማዕና ካብኣቶም ክንምሃር ኢና። ኣገይን ኣብ መጀመርያ እንታይ ኢለኩም? ይንፍዑ ይሕመቑ መራሕትና እዚኦም እዮም። ፈቲኻ ንጉስ ኣይትምርቕን ኢኻ። እዚኦም እዮም መራሕትኻ። ተምሃር እንታይ ዓይነት ኣተሓሳስባን ኣካይዳን ኣለዎ። ልዕሊኦም ክትከውን ካብኣቶም ተማሂርካ ኣበይ ኣለዎ ፍለጥ። ብዘየገድስ ኣበየናይ ደረጃ ኣለኻ ካብኦም ክትምሃር ትኽእል ኢኻ። ልዕሊኦም ኮይንካ ሓደ ከመይ ጌርካ ምስ ፕላናት ናቶም ክትሰርሕ ትኽእል፣ ተዘየለ ድማ ንስኻ እንታይ ዓይነት ኣልተርናቲቭ ወይ ካልእ ምርጫ ክትፈጥር ትኽእል፣ ካብኡ ተበጊስካ ኢኻ ክትፈጥር ትኽእል። Don't invent the wheel። ነቲ ዘሎ ካብ መሰረቱ ክሰርሖ ዘይኮነስ ነቲ ዘሎ ከመይ ጌርካ ናብ ዝለዓለ ደረጃ ትወስዶ ክኸውን ክኽእል ኣለዎ። So I hope እዚ ሓበሬታ እዚ ኣብ ቁሩብ ክምህረና ክንጥቀመሉ እናበልኩ ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ መድረኽ ከምዚ ዓይነት ኣርእስቲ ትፈትዉ ተኾይንኩም ንገሩኒ። ኣብዚ ክንዛዝም ኢና። ናትኩም ርእይቶ ናትኩም ሓሳባት ግደፉ እናበልኩ ጽጽቡቑ። ቻው። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕመይ ዘዳለኹዎ ኮርስ ኣለና፣ ንጠቐመሉ እብለኩም። Thank you very much.